ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሰለስተ ምኽርታት ዘድልዮም ሓሳባት ሒዝና ቀሪብና ኣለና። ሓውና ሰናይ፣ መዓልታዊ እየ ግብረ ስጋ ክፍጽም ዝደሊ፣ መጻምድተይ ግና ዝሒላትኒ ይብል ኣሎ። ሽሙ ክዕቀበሉ ዝደለየ ሓውና፣ ከም ድላየይ ክዝሙ እየ እናበለትኒ፣ ኣነ ግና የፍቅራ እየ ክብለና እንተሎ፣ ሓውና ኤርምያስ፣ ኣዝየ ስለ ዝድንጒ ምጻር ስኢነናኒ ብምባል ምኽርና ደልዮም ኣለዉ። ናብቲ ብወገንና ዝቐረበ መልሲ ክነስዕበኩም፣ ሰናይ ምክትታል። ሰላም ኣሕዋተይ፣ ናይ ብርዒ ሹመይ ሰናይ በሉኒ። በዓል ሓዳርን ኣቦ ክልተ ቆልዑትን እየ። ንበዓልቲ ቤተይ ኣዝየ እየ ዝፈትዋን ዘፍቅራን። እንተኾነ ኣብ ግብረ ስጋ ዘለዋ ኣረኣእያ ዝተሓተ እዩ። እዚ ካብ ዝኸውን ከባቢ 3 ዓመት ኮይኑ ኣሎ። ንሳ ርክብ እንተይገበርና ዋላ ነዊሕ ግዘ ንግበር ኣይግድሻን። ኣነ ግና መዓልታዊ ርክብ ክንገብር ይደሊ። ኣብዚ ኩሉ ግዘ ኣይንስማዕማዕን ኢና። ኣብ ህይወትና ግልፂ ኮይንና ኢና ንዘራረብ። ዘሕፍር ነገር የብልናን። እንተኾነ ብሰንኪ ኣብ ግብረ ስጋ ዘይምስምዕማዕና ሓዳርና ኣብ ገምገም ዝበጽሐሉ ግዜያት ኣሎ። ስለዚ ኣብዚ ጉዳይ ምኽርኹም ሃቡኒ። ካብ ሓውኩም ደላይ ፍቕሪ ሰናይ። ሰላም ሓውና ሰናይ፣ እዚ ጉዳይ ንብርክት ዝበሉ ሰብ ሓዳራት ዘየሰማምዕ እዩ። ብሓባር ዝነብሩ መጻምድቲ ግድን ኣይኮነን መዓልታዊ ግብረ ስጋ ክፍጽሙ። ብብዙሕ ምኽንያታት ኣብ ሰሙን ወይ ድማ ኣብ ሓደ ወርሒ ሓደ ግዘ ጥራሕ ይራኸቡ። መጻምድትኻ መዓልታዊ ክትራኸብ ዘይምድላያ ንቡር ነገር እዩ። ምኽንያቱ ብስራሕን ምእላይ ቆልዑትን ተወጢጣ ስለ ትደክም፣ እቲ ምርኻብ ክድብራ ይኽእል እዩ። መዓልታዊ ክትራኸብ ምድላይካን እዚ ጉዳይ ክሳብ ምስ መጻምድትኻ ዘይምርድዳእ ዘብጽሐካን ምናልባት ወልፊ ስጋዊ ርክብ ከይህልወካ። ሰበይትኻ ጽልኣት ግብረ ስጋ ኣለዋ ከይንብል ኔርካ ኔርካ ዘይኮነ መዓልታዊ ኢኻ ትሓታ ዘለኻ። ከምቲ ምግቢ እውን ተበዚሑ ትጸልኦ፣ ግብረ ስጋ እንተበዚሑ እውን የጽልኣካ እዩ። ስለዚ ነዚ ጉዳይ ተየኽበድካን ንመጻምድትኻ ተየሸገርካን ፈለማ እቲ ጸገም ኣባኻ ከይህሉ ነብስኻ ፈትሽ። ጽቡቕ ነገሩ ምስ መጻምድትኻ ግልጺ ኮይንኩም ስለ ትዘራረቡ ንምንታይ ከም ዘጽልኣ ዘሎ ሕተታ። መዓልታዊ ስለ ትብላ ድዩ ዋላ ካሊእ ምኽንያት ኣለዋ ተወከሳ። መዓዝ እንተተራኸበት ደስ ከም ዝብላ እውን ሓሳባ ስማዕ። ሓዳርኩም ኣብ ሓደጋ ኣይተእቱ። ኩሉ ነገር ብምርድዳእ ክትፈትሖ ከም ትኽእል ብምእማን ኣቕልል ኣቢልካ ረኣዮ ኢኻ። ግልጽነት ክሳብ ዘሎ ድማ ዘይፍታሕ ጸገም የለን። ሰሰናዩ። ሰላም ኣሕዋተይ፣ ሹመይን ዘለኽዎ ቦታን ይተዓቀበለይ። ወዲ 32 ዓመት እየ። ቅድሚ 3 ዓመት ዝሓዝክዋ ኣፍቃሪት ኣለትኒ። ኣዝየ እየ ዘፍቅራ። ብዘይ ንሳ እውን ክነብር ኣይክእልን። ኣፍቃሪተይ ተፈታዊትን ሰሓቢትን እያ። ኣብ ዝኣተወቶ ቦታ ግድን እያ ዓይኒ ኣወዳት ትስሕብ። ውዕይትን ካዕካዕ ኢላ ትስሕቕን ብምዃና ድማ ደለይታ ብዙሓት እዮም። እዚ እዩ ድማ ምስኣ ከሰማምዐና ዘይከኣለ ጉዳይ። ምስ ኩሉ ዝሓተታ እያ ክትወጽእ ትደሊ። ምሳይ ፍቕሪ ካብ ንጅምር ሓሙሽተ ግዘ ምስ ኣወዳት ሓዲራ ኣላ። ምስዓም ኖርማል ነገር እዩ። ናብ ባር ኣቲና ክሸይን በጺሐ ክሳብ ዝምለስ ምስ ወዲ ከፍ ኢላ ክተዕልል ወይ ድማ እናተሰዓዓመት ትጸንሐኒ። በዚ ምኽንያት ስለ ዝሓርቕ ምስ ክንደይ ብሰንካ ተባኢሰ እየ። ንሳ ግና ወይከ ኣይዓጅባን። ግደፍን ትብላ ፋራ ኣይትኹን ትብለኒ። ክሳብ ዝምርዖ ድሌተይ ክገብር እየ። ንሕና ሕዚ ፍቑራት ኢና ዘለና። ቃል ኪዳን ኣይኣሰርናን። ምስ ተመርዐና ግና ግደፊ ክትብለኒ መሰልካ እዩ። እንተ ሕዚ ግና ክትክልክለኒ ኣይትኽእልን ኢኻ። ድሌተይ ክገብር እየ። በዚ እንተተሰማሚዕኻ ጽቡቕ፣ ኣይኮነን ድማ ምፍልላይ ይሕሸና ክትብል ተዛሪባትኒ። ደሃያ ካብ ተጥፍእ ካልኣይ ወርሒ ገይራ ኣላ። ኣብቲ ፈለማ ክጽመሞ ፈቲነ፣ ሕዚ ግና ዓቕለይ ጸቢቡኒ፣ ኣደዳ ሓሳብን መስተን ኮይነ። ከይገድፋ ኣዝየ እየ ዘፍቅራ። ምስዞም ኩሎም ኣወዳት እንዳሓደረት እውን ቀቢጸ ክገድፋ ኣይከኣልኩን። ፍቕሪ ቀያዲ ዶ ኣይኮነን? ፍቑራት ብምዃንና ክትሕልወንን ክሕልዋን ኣይግባእን ድዩ? ሓጺብካ ንኹሉ እዩ ዝኣክል ትብለኒ። ኣነ ግና ናይ በይነይ ክኸውን እየ ዝደሊ ዘለኹ። ሕዚ ብሓሳባ ተስማዕሚዐ ተቐጺለ ሓዳር ምስ ገበርናኸ ነዚ ሕማቕ ባህሪ ትገድፎ ዶ ትኸውን? ምኽርኹም ኣካፍሉኒ። ሰላም ፍቱው ሓውና፣ ኣዝዩ ዝገርም ነገር እዩ። ከም ድሌታ ክትዕንድር እንተደልያ ንምንታይ ከም ኣፍቃሪ ሒዛትካ? ምስ ዝሓተታ ወዲ ክትወጽእ ተኾይና ኣፍቃሪ ዘድልያ ኣይመስለንን። ምኽንያቱ ፍቕሪ ናቱ መሰላትን ግቡኣትን ስለ ዘለዎ። ልክዕ ከም ሓዳር ድማ እምነት እዩ መሰረቱ። ብሓደ ክትኾኑን ክትፈላለዩ ተለኹምን ከም ፍቑራት መጠን ኣብ መንጎኹም እምነት ክህሉ ኣለዎ። ካብታ ንዓኻ ሕራይ ዝበለትካ ግዘ እዛ ጓል ናትካ ጥራሕ እያ። ግና ናይዚኣ ፍሉይ እዩ። ኣይኮነን ካብኣ ንመዓልትታት ርሒቕካ ክሳብ ሸንካ ትምለስ ምስ ወዲ ትጸንሐካ ተኾይና ናይ ጥዕና ኮይኑ ኣይስምዐናን። ኣፋ መሊኣ ድሌተይ ክገብር እየ ምባላ ድፍረትን ስድነትን እዩ። ኣብ ልዕሌኻ ፍቕሪ ዘለዋ ኣይትመስልን። ኣባኻ እውን ዓብዪ ንዕቀት እዩ ዘለዋ። ምኽንያቱ ክንደይ ግዘ ምስ ኣወዳት ከም ዝሓደረት እናፈለጥካ ክሳብ ሕዚ ምስኣ ምህላውካ ኣብ ክንዲ ንፍቕርኻ ዝገልጸላ ንኽትንዕቀካ እዩ ደፋፊእዋ። ክብርኻ ዘይሕሉ ፍቕሪ ፍቕሪ ክትብሎ ኣይከኣልን። የፍቅራ እየ ትብል ስለ ዘለኻ ክሳብ ቃል ኪዳን ትፍጽሙ ተጸመማ መበልናካ። ግና ቃል ኪዳን ምስ ፈጸምኩም ኣመላ ክትቅጽሎ ድያ ክተቋርጾ ትፈልጦ ነገር የብልካን። ነዚ ርድኢት ሒዛ ድማ ኣብ ቃል ኪዳና ክትቅጽል ኣይትኽእልን። በቲ ሒዛቶ ዘላ ርድኢት ተፈታዊትን ተደላይትን ብምዃና ኩሎም ሕቶታት ፍቕሪ ክተማልኦም ከም ዘለዋ እዩ። እዚ ግና ኣፍቃሪ ሒዝካ ኣይኸውንን፣ ንዓኻ እውን ኣይጽቡቕን። ከም ኣፍቃሪትካ መጠን ክብርኻ ተዘይሓልያትልካ ካልኦት ክብርኻ ክሕልዉልካ ኣይትጸበ። ከም ሓሳብና ምስዛ ሰብ እዚኣ ፍቕሪ ይትረፍካ። ባዕላ ብዝጀመረቶ ብኡ ጌራ ከም ትኸይድ ግበር። 2 ወርሒ ተጸሚምካ ኣለኻ። ድሕሪ 2 ወርሒ ክትርስዓ ክትጅምር ኢኻ። ስለዚ እዚ ፍቕሪ ንዓኻ ከም ዘይኾን ብምእማን ነቲ ጀሚሩ ዘሎ ምፍልላይ ብኡ ጌሩ ከም ዝቕጽል ግበር። ሰሰናዩ። ሰላም ኣሕዋተይ፣ ናይ ብርዒ ሹመይ ኤርምያስ በሉኒ። እምበኣር ኣሕዋተይ፣ ናተይ ጸገም ኣብ ግብረ ስጋ ዝፍጽመሉ እዋን እንተየፍሰስኩ ብውሕዱ 30 ደቂቓ ይገብር። እዚ እውን ከየጋንኖ ኢለ እየ እምበር ልዕሊኡ ይኸውን እዩ። ምስታ ዝራኸባ ሄዋን ከኣ እዚ ዓብዪ ጸገም የምጽኣለይ ኣሎ። ንሳ ስምዒታ ብግቡእ እያ ትውድእ፣ እንተ ኣነ ግና ዳርጋ መብዛሕትኡ ግዘ ኣይውድእን። ምድንጓየይ ኣብ ውሽጠይ ጸገም ከይህሉ ፈሪሐ ኣለኹ እሞ ምኽርኹም ሓብሩኒ። ካብ ሓውኩም ኤርምያስ። ሰላም ፍቱዋት ተኸታተልቲ፣ ዘዳለኹልኩም መደብ ነዚ ይመስል። ቅድሚ ምስንባትና ከም ወትሩ ዘለኩም ርእይቶን ተወሳኺ ምኽርን ክተካፍሉና ንላቦ። ክብረት ይሃበልና፣ ሰሰናዩ።